سر وينستون تشرشل لسلام زبره طواف قداماي كفال We are in the preliminary stage of one of the greatest battles in history. I have nothing to offer but blood, toil, tears, and sweat. أبزا مري بزحات ترأي محالفهم ود سب سمونا ولدتات كم محلالف قدلو وابقص التاريخ كصحف وترو مس سعريو كابتوم ألاف بزا مرس تمالالسو دك سبات سموم أمنا قوليحو كاولدو ناولدو صوام كنقر زبقعو جن وحداتيم أبتس ألام ساعات نبرت أنا أبرهان كم ترئي زأمنا سب نبرا أبت عالم رئاتو بزيت فلت هموت كنا زحلفت الوقتي اتمسائي انت تود سب زي كونس زحاشه هيوت مخانو زأمنه سب نبره عدكو أأمريو سعبي مسارا خناتو ملحسن برحن إياتهم جنرال أي نبرن وتهدر كوينو زنا أي كبرن إذا قلو نتوم زعبي وتهدراوين أزازتي انكسعر نصوص كأداماي مينستر ترايدا نبره أساقاري نايتس ألمات هموت كأداماي مينستر بريطانيا سر وينستون تشرشل أمنايلوم مدب قصة التاريخ مساخم كوينة وعلو خذكر أنكي دا أدخو وقع خباي مسمع كاباكم زقاب زكم أدالو نقراب النايز مدب أسمرهم هايدي سناي مكتال سونا ديدا سلامي لوغين ديدا سلامي ريتري ديدا سلامي لوغين ديدا سلامي سر وينستون تشرشل أب 30 حدار 1874 كم مزفناوين بيتسب بريطانيا تولده أبو لورد راندالف هيرن سبنسر تشرشل حيال بوليتيكينيان سالساي ولد نايتوم شابعي رأسي مالبران نبرو اتازيا ملكعنيا منبارا زنقرلا ودادي تشرشل جن جروم أمريكاويت كوينا أبا أب عداقاتات بركي نيويورك زنطفو بعال تقايم እዞም መጻምንቲ ንዝረአዮም ኩሉ ዘቕንኡ ፍጹማት ይመስሉ እኳ እንተነበሩ ግዳ ሓቅስ ኣብ በበይንበይ ዝነብሩን ዝተፈላለየ ህይወት ዝመርሑን ሰብ ሓዳር ነበሩ። ንእሽተይ ቸርችል ኣብ ዝበለጹ ኣብያተ ትምህርትታት ክመሃር ኩሉ ተማሊእሉ ክዓብን እኳ እንተኻእለ ብሰንኪ እዚ ናይ ስድርኡ ህይወት ግን ካብ ወለዲ ዝግባእ ፍቕርን ሓልዮቱን ተነፊግዎ ይዓብዩ። ኣቦኡን ኣዲኡን ድማ ክሳብ መወዳእታ ህይወቱ بولدهم بزح زي قدسون كاوز رحقون نبرو هزان وينستن عدل كجبرجن أب هيوتو كند أبونا دم كوينو زعليو سباي سعنن نتخاول دو سعنو فقرن حاليتون زسنا أطو دمها موجزيتو إلزابيث إيفرس نبرت تشرشل ووم إليس وعز نبرت إذ دما كنا أفك خفتن كالو ومن ወይ አንተ ሰበይቲ ኢሉ ክጽዋዕ ፈተናሞ ነገር ህፃን ወም ኢሉ ኣድመፀ ብኡ ቀፂሉ ድማ ክሳብ ዕለተ ሕልፈታ ብሕንቃቐ ንምጽዋዕ ተጠቀመሉ ንሳ ወዲ ሓደ ወርሒ ህፃን እንከሎት ሒዛ ምስ ሓብሓበቶ ክሳብ ዕለተ ሕልፈታ ከመደን ናይ ቀረባ መማኽርቱን ኮይና ቀጸለት ቸርችል ኣብ እዋን ሞታ ከም ዝበለ ኣብዚ ዝሓለፈ 20 ዓመታት ናይ ዕድመይ እታ ዝበለጸትን ዝቐረበትን መሓዛያ ነይራ
ደጊመ ድማ ከምኣ ዝኣመሰለት ብፀይቲ ኣይክረክብኒ ዊንስተን ወዲ 7 ዓመት ምስ ኮነ ኣብ ከተማ ኣሰንቲ ናብ ዝርከብ ቤት ትምህርቲ ቅዱስ ጊዮርጊስ ተላከ ኣብቲ ግዜቲ እቶም ደቂ ኸበርቴ ናብ ሓዳር ቤት ትምህርቲ ተላኢኾም ክመሃሩ ልሙድ ነይሩ እንተኾነ ወለድን ደቆም ክሳብ ልዳት ቤት ትምህርቲ ከፋንዎም ከለዉ ወላዲት ቸርችል ግን ክሳብ ናይ በድንግተን እንዳባቡር ጥራይ ኣብፂሓ እቲ ህፃን ንበይኑ ንኽጓዓዝ ገደፈቶ እዚ መስሓቕ ሰብ ገበሮ ኣብታ ሓድሽ ቤት ትምህርቲ እውን ካብኡ ዝሓይሽ ዕጫ ይገጠሞን እቲ ተቆጻጻሪ ስነ ስርዓት ናይቲ ቤት ትምህርቲ ብቐጻሊ ከቐጥቅጦን ከሰራጢዮን መምሃርቱ ድማ ካሃርሞን ከጋፍዕዎን ይውዕሉ ነበሩ እቲ ምቕጥቃጥ እናበዝሐ ኸደ ወለዱ ልማኑ ናይ መግዚቱ ምስ ሰምዑን ብምቕጥቃጥ ዝሰንበረ ሰውነት ውሉዶም ምስ ረኣዩን ካብቲ ቤት ትምህርቲ ኣውፂኦም ናብ ካልእ ቤት ትምህርቲ ክሰድዎ ፈቐዱ በዚ ድማ ዊንስተን ኣብ 1882 ናብ ቤት ትምህርቲ ብራይቶን ተላእከ እንተኾነ ካብቲ ምቕጥቃጥ ዳ ዓሪፉ እምበር ካብቲ ዝጸልኦ ኣገባባት ትምህርትስ ኣይተገላገለን ዊንስቶን ነቲ ዝነበረ ስርዓተ ትምህርቲ ኣዝዩ ይጸልኦ ነበረ በዚ ድማ ኣብ ቤት ትምህርቲ ህውከተኛ ኮነ ውጽኢቱ ትሑት ንምዝራብ ድማ ዝጽገም ነበረ እሞ ሕጂ እውን ኣደዳ ምንሻው ካብ ምዃን ኣይተገላገለን ኣብ 1888 ዊንስቶን ኣዝዩ ትሑት ነጥቢ ሒዙ ትምህርቱ ንምቕጻል ናብ ቤት ትምህርቲ ሃረዋ ኣቕንዐ ኣብ ክፍሉ ዝተሓተ ደረጃ ዘመዝግብ ተምሃራይ እኳ እንተነበረ ኣብቶም ዝምስጥዎ ዓይነታት ትምህርቲ ብፍላይ ድማ ኢንግሊሽን ታሪኽን ብሉጽ ነበረ ካብዚ ብተወሳኺ ኣብ ፀወታ ፈንሲን ማለት ቀጢን ሴፍ መሰል ካራ ሒዝካ ዝግበር ስፖርቱን ንፉዕ ኮነ ካብ መንፋዓት ሓሊፉ ናብ ቤት ትምህርቲ ቻምፒዮን ብምዃን እውን ተሸለመ እዞም ነገራት ግን ነቲ ቤት ትምህርቲ ካብ ምጽልኡ ኣየጋላገልዎን ዊንስተን ነቲ ናይ ሽዑ እዋናት ብኸምዚ ይገልጾ ብሓፈሻ እቶም ዓመታት እዚኣቶም ንዓይ ዘይሰማምዑ ጥራይ ዘይኮኑ እቶም ዝመኾኑን ዘይሕጉሳትን ዘመናት ህይወተይ ነበሩ ብምባል ዝዝክሮም ቸርችል ኣብ 18 ዓመቱ ካብ ድልድል ጸዲፉ ኣብ ኣፈፌት ሞት በፂሑ ነበረ ብሰንኪ ሓደጋ ንሰለስተ መዓልታት ኣብ ኮማ ክኣትን ከሎ ኩሊቱ እውን ተሃስየ ንሰለስተ ኣዋርሕ ድማ ኣብ ዓራት ደቀሰ እቲ ሓደጋ ዘጋጠመ ምስ ወዲ 14 ዓመት ቤተሰቡን ወዲ 12 ዓመት ሓዉ ጃክን ኣጓያይ እናተጻወቱ ዘጋጠመ ነበረ ቸርችል ኣብ 1913 ናብ ጸሓፉ መዘክሩ ነቲ ፍጻመ ከምዚ ይዝክሮ ኣብቲ መራድ ድልድል ብሓደ ሸነኽ ሓዉ ብኻልእ ሸነኽ ወዲ ሓብኡ ኮይኖም ክሕዝዎ ምስ ቀረቡ ኣብ ክንዲ ዝተሓዝ በቲ ድልድል ዘሊሉ ከምልጥ ወሰነ እንተኾነ ብራኸቲ ድልድል ብጌጋ ስለ ዝገምገሞ ካብ ልዑል ቦታ ሓነግ ኢሉ ናብ ባይታ ጸደፈ ግዳ ሓቂ እዚ ንኣብነት ዳኣምፂናዮ እምበር ቸርችል ሙሉእ ዕድሚኡ ካብ ሓደጋ ዓሪፉ ይፍልጥን ሓደ እዋን ምብራር ነፋሪት እናተላመደ ካብ ሰማይ ወደቐ ካልእ እዋን ናብ ቀላይ ተሓለ ብዙሕ ግዜ ካብ ፈረስ ወደቐ ሕሉፍ ሓሊፉ ኣብ ኒውዮርክ እናተዛወረ በመኪና ተዘብጠ ወታደራዊ ኣገልግሎትን ጋዜጠኛ ዓብዱ ውግእን ብሰንኪ ኣብ ቤት ትምህርቱ ዘመዝገቦ ትሕዝቱ ውፅኢት ሞያዊ ህይወቱ ክቕጽለሉ ዝኽእል እንኩዕ ዕድል ኣብ ውትድርና ነበረ ናብ ወታደራዊ ኮሌጅ ሳንደስ ብራስ ንምእታው ኣብ ዝገበሮ ፈተና እውን እንተኾነ 3 ግዜ ተረፈ ቸርችል ብፍላይ ነቲ ናይ ላቲን ፈተና ክዝክረን ከሎ ስሙን ተራ ቁጥሩን ጥራይ ብምጽሓፍ ነቲ ናይ ፈተና ወረቐት ከይመለሰ ከም ዝሓለፈ ይዝክር ኣቦኡ ኣብቲ ናይ ጀጋኑ ተገይሩ ዝቁጸር ኣጋር ሰራዊት ክምዝገብ ይደልይዎ እኳ እንተነበሩ ዝረኸቦ ነጥቢ ግን ናብ ፈረሰኛ ኣሃዱ ንኽኣቱ ጥራይ ዝፈቅድ ትሑት ነበረ እንተኾነ ተሓድሽ ትምህርቱ ድሕሪ ምጅማሩ
ኣዝዩ ፈተዎን ጽቡቕ ውጽኢት ከመዝግብ ጀመረን። ቸርችል ነቲ ናይ 18 ወርሕ ትምህርቱ እንክዝክሮ ብሰንኪ ናይ ላቲን ስነ ቁፅሪ ወይ ፍሬንች ሕፅረተይ ኣይተሸገርኩን ኩሉ ስለ ዝተረፈ ሕጂ ሓድሽ ነገራት ክንመሃርን ኩልና በማዕረ ክንብገስን ክኢልና ኣለና በለ። ታክቲክ፣ ምስራሕ ድፋዕ፣ ቅዲ ኻርታ፣ ወታደራዊ ሕግን ወታደራዊ ድፋዕን ዝርከበዎም ዓይነታት ትምህርቲ እዮም ነይሮም። ብተወሳኺ ግብራዊ ልምምድ፣ ጂምናዚየምን ምግላብ ፈረስን እውን ንምሃር ድማ ይውስኽ። ኣብ መወዳእታ እቲ ዘመነ ትምህርቲ ኣብ እዋን መመረቕታ ቸርችል ካብ 130 ተምሃሮ መበል 20 ወፀ። ቸርችል ወታደራዊ ምንቅስቓሳት ዝፈቱን ደፋርን ነበረ። ኣብ ህይወቱ ዓብ ነገር ክበጽሕ ከም ዝኽእል ዝኣምንን ንዝኣመኖ ከርኢ ዝህንጠይን እውን ነበረ። ነዚ ህንጥዩነቱ ክዕግበሉ ዝኽእል ዕድል ድማ ኣብ ኪናት ነይሩ። ቸርችል ንሓፂር ግዜ ካብ 1895 ክሳብ 1899 ኣብ ውትድርና ሰርሐ። ኣብ ተመሳሳሊ ግዜ ወሃቢ ጸብጻብ ኮይኑ ናብ ጋዜጣታት ጽሑፋት ይልእኽ ነበረ። ብኡ ከይተወሰነ 2 መጽሓፍቲ እውን ጸሓፈ። ኣብ 1899 ቸርችል ናብ ዓውደ ፖለቲካ ካእቱ ፈተነ። ኣባል ባይቶ ንምዃን ተወዳደረ፣ ግን ኣይቀንዖን። ብቕጽበት ኣንፈቱ ቀይሩ ናብ ደቡብ ኣፍሪቃ ኣምርሐ። ኣብኡ ነቲ ብሪጣንያ ኣንጻር ቦር እተካይዶ ዝነበረት ውግእ ከም ወሃቢ ጸብጻብ ጋዜጠኛ ኮይኑ ኣብ ጋዜጣ ሎንዶን ፖስት ክጽብጽቦ እዩ ነይሩ ስርሑ። ቸርችል ኣብ 25 ዓመቱ 18 ጥርሙዝ ዊስክን ብሎሚ ክጽብጸብ እንከሎ 150,000 ፓውንድ ክፍሊትን ንናይ 4 ዋርሕ ስራሕ ሒዙ ኣብ ከተማ ኬፕታውን ናይ ደቡብ ኣፍሪቃ ተራእየ። ቸርችል ንሓቡብ ጸሓፎ ደብዳቤ ከም ዝኽብል ነቲ ናይ ሽዑ ሁንጢወኑ የንጸባረቕ። ብውልቃዊ ትብዓትን ድፍረትን ክጽዋዕን ዝና ክገብርን ካብ ምድላይ ዝዓቢ ባጊ የብለይን። ዕድል ክገብር ደቡብ ኣፍሪቃ ነቲ ዝደልዮ ዝነበረ ዝና ዝኸውን ገዚፍ ዕድል ኣይሰኣነትሉን። ናይ ኩናት ጸብጻብ እውን እናመሓላለፈ ቸርችል ምስ ገለ እንዳሳስ ዝኸዱ ዝነበሩ ወታደራት ኣብ ባቡር ተጻዕነ። ኣድቢኡ ክጽበዮም ጸንሐ ጸላኢ ብሃንደበት ነታ ባቡር ዓጊቱ ከጥቅዕ ጀመረ። ሃንደበት መጥቃዕቲ ዝወረዶም ወታደራት ብፍዙዛቶም ቸርችል ብቆራጽነት ደው ብምባል ልክዕ ከም ጀነራል ንጉጸቱ ክእዝዝ ጀመረ። እቲ ዘንቦም ዝነበረ ጠያይቲ ክዓጀቦ ነቶም ምስኡ ዝነበሩ ወታደራት ካብ ዝነበርዎ ቦታ ኣምሊጦም ነብሶም ከድሕኑ ኣዘዘ። ዝበዝሑ ዘረብኡ ሰሚዖም ትእዛዙ ፈጸሙ። ቸርችል ግን ኣብ ኢድ ጸላኢ ወዲቑ ተማረኸ። ከም እሱር ኩናት ኮይኑ ድማ ናብ ቤት ማእሰርቲ ፕሪቶርያ ተላእከ። ቸርችል ነቲ ቤት ማእሰርቲ ኣዝዩ ጸልኦ። እቲ ዝና ክገብረሉ ዝግባእ ዓመታት ብኸፉ ዝሓልፍ ዘሎ እውን መሰሎ። ስለዚ ሓደ መዓልቲ ካብ ዝነበሮ ቤት ማእሰርቲ ከምልጥ ወሰነ። ካብቲ ቤት ማእሰርቲ ጥራይ ዘይኮነ ካብቲ ጸላእ ዝቆጻጸሮ ልዕሊ 300 ማይላት ቦታ ብኸመይ ኣምሊጡ ናብ ዝደለዮ ክበጽሕ እዩ ብዙሕ ተመራሚሩ ዝመደበሉ ነገር ኣይነበረን። ስለዚ ስቒሉ ጸንሐ ክጸንሖ ካብ ቤት ማእሰርቲ ምለጠ። ጸላእቱ ንዑ ንምሓዝ ሰፊሕ ዳሳስን ሃድንን ጀመሩ። ቸርችል ብህይወቱ ወይ ሬስኡ ክርከብ ከም ዘለዎ ተነገረ። ብለይቲ እናተጓዕዘ ካብ ወሓይዝ ጽምኡ እናርወየ ንሓያለይ ርሕቀት ተጓዕዘ። ብሰንኪ ድኻም ጉዕዞኡ ምቕጻል ምስ ኣቕበጾ ስቒሉ ንእግረ መንገዱ ኣብ ዝጸንሖ ሓደ ገዛ ኳሕኩሐ። ማዕጾ ዝኸፍቶ ሰብ ካብ ወገን ጸላእቱ ዲኸውን ወይስ ፈታዊ ዝፈልጦ ይነበሮን። ስለዚ ንዕድሉ ኳሕኩሐ። ዕድለኛ ኮይኑ ዝኸፈቶ ሰብ እንግሊዛዊ ኮይኑ ጸንሐ። ኣብ ቀላይ እናጣሓለ እንከሎ ከም ዘውጻእካዮ ሰብ ተሰማዓኒ ይብል ቸርችል ኣብ መዘክሩ ብዛዕባ እቲ ኩነታት።
እቲ ዝኸፈቶ ሰብኣይ ጆን ሃዋርድ ዝበሃል ኣካየዲ ስራሕ ናይ ሓደ ዕደና ነበረ። ስለዚ ንቸርችል ኩነታት ተማሓይሹ ክሳብ ዘፋንዎ ኣብቲ መዐደኒ ጉድጓድ ሓብኦ። ኣብቲ እዋንቲ እተን እንኮ ቸርችል ክረኽበን ዝኽእል ዝነበረ ፍጡራት ኣናፁ ነበራ። ኣብ ዓዲ እንግሊዝ ሓደ ወዲ መሳፍንቲ እንግሊዛዊ ካብ ቤት ማእሰርቲ ምሊጡ ንጸላእቱ ቦር መስሓቂ ገይርዎም ዝብል ወረ ተላብዐ። ብቕልጡፍ ድማ ከም ሓደ ጅግና ተወሲዱ ህቡብነቱ ሰማይ ጠንቆረ። ፈለምቲ ዓመታት ኣባይቶ ኣብ ዓዲ እንግሊዝ ብዝበጽሐ ናይ ጅግና ኣቀባብላ ተገብረሉ። በቲ ዝረኸቦ ህቡብነት ተሓጊዙ ድማ ኣብ 1900 ኣባል ፓርላማ ንምዃን ተወዳዲሩ ተዓወተ። እዚ መፈለምታ ናይቲ 55 ዓመታት ናይ ፖለቲካ ህይወቱ ኾነ። ቸርችል ንፖለቲካ ከምዚ ይገልጾ፣ ፖለቲካ ልክዕ ከም ኩናት ኣህንጣይን ሓደገኛን እዩ። ግን ኣብ ኩናት ሓደ ጊዜ ጥራይኻ ትቕተል፣ ኣብ ፖለቲካ ግን ብዙሕ ጊዜ ደጋጊምካ። ቸርችል ንፓርላማ ኣብ ዝተጸንበረሉ ዓመታት ኣባል ዓቃባዊ ሰልፊ ነበረ። እንተኾነ ብርእቶ ካብ ብጸቱ ይፍለ ስለ ዝነበረ ብዙሕ እዋን ምስኣቶም ክጋጮ ተራእየ። ብፍላይ ኣብ ነፃ ንግዲ ዝነበሮ ርእቶ ምስ ሰልፉ ኣረሓሓቖ። ስለዚ ኣብ 1904 ዓቃባዊ ሰልፊ ኣብ ፓርላማ ንቐረጽ ዝምልከት ሕግታት ምስ ሓለፈ ቸርችል ይኣኽለኒ በለ። ንሰልፉ ገዲፉ ድማ ናብቶም አንጻር ሰልፉ ዝነበሩ ሊበራላውያን ተጸንበረ። ኣባላት ሰልፉ ነበር ኣመና ተቖጥዑ። ግን ዕድሉ ጸቢቑ ፖለቲካዊ ሰልፊ ኣብ ዝቐየረሉ ጊዜ ስልጣን ሒዞም ዝነበሩ ዓቃባውያን ተሳዒሮም ሊበራላውያን ናብ መንበረ ስልጣን መጹ። ቸርችል ከም ሓድሽ ሊበራላዊ መጠን ዝተፈላለዩ ማሕበራዊ ለውጥታት ዝሕግዙ እማመታት ደገፈ። ብፍላይ ድሕሪ ኹናት ንዝህሉ ሰብኣዊ ሓገዝ ንዜጋታት ተጣበቐ። እንተኾነ ጸኒሕና ከም ንሪኦ ድሕሪ 21 ዓመታት እውን እንተኾነ ንሊበራላውያን ጠንጢኑ ናብ ናይ ቀደም ሰልፉ ዓቃባውያን ምምላሱ ይተረፎን። እዚ ካብ ሰልፊ ናብ ሰልፊ ናይ ምግልባጥ ባህሪኡ ከም ልኽበጣ ተቖጺሩ ከም ፖለቲከኛ ክእመን ከም ዘይግብኦ ዝኣምኑ ነበሩ። ነዚ ኩሉ ሓለፎ። እቲ ዳርጋ ካሓልፎ ዘይከኣለ ኣጋጣሚ ግን እቲ ኣብ 1915 ዘጋጠመ ፍጻመ ነበረ። Churchill's career as First Lord came to a screeching halt in May 1915 after the failure of both the attempt to force the Dardanelles and the bloody Gallipoli landings. Churchill's plan and his tactical failure sent over 200,000 soldiers to their deaths, and Churchill lost his post when a new coalition government was formed. እዋኑ እዋን ቀዳማይ ኩናት ዓለሚ ነይሩ። ኣብ ምዕራባዊ ድፋዓ ዝነበረ ውግኣት ሰዓርን ተሰዓርን ዘይብሉ ዳርጋ ኣብ ሓደ ዓውደ ውግእ ደው ኢሉ ሓይልታት ልፍንቲ ድማ ኣብ መወዳእታ ዘይብሉ ናይ ድፋዕ ኩናት ተሸኺለን ነበራ። ነቲ ኩነታት ቁልጡፍ መዕለቢ ክገብረሉ ዝደለየ ካቢነ ኩናት ብሪጣንያ ኣዝዩ ደፋር ዝኾነ ናይ መጥቃዕቲ ውጥን ሓንጸጸ። ቀንዲ ሓንጻጺ ናይቲ ውጥን እቲ ወዲ 40 ዓመት ኣባል ሓይሊ ባሕሪ ብሪጣንያ ዝኾነ ቸርችል ነበረ። እቲ ውጥን ክሳብ 100,000 ዝበጽሑ ወተሃደራት ዝሓቁፍ ሓይሊ ናብ ምብራቕ ብምልኣኽ ኣብኡ ሓድሽ ግንባር ፈጢርካ ንከተማ ኢስታንቡል ንምቁፅጻር ዝዓለመ ኮይኑ ብኡ ቢልካ ድማ ካብ ኤሮጳ ናብ ሩስያ ንዘራኽብ መስመር ባሕሪ ንምቑራጹ ዝእመም እዩ። እቲ ውጥን ሓይሊ ባሕሪ ብሪጣንያ ካብ መጻግቦ ዳርድኔል መጥቃዕቲ ክፍኑ ሓይሊ ምድሪ ድማ ካብ ወሽመጥ ጋሊፖሊ ከጥቃዕ ተመደበ። ሕፅረት ሓበሬታ ዘይብቑዕነት ወተሃደራትን ሕፅረት ወሳንነት ኣብ መንጎ ኣዘዝትን ተደማሚሩ ዓብ ዕንወት ዝኸተለ ፍሽለት ተፈጥረ። ፍርቂ ካብተን ንመጥቃዕቲ ዝተላእካ መራኽብ ጣዕላ
እተናይ ደም ኩናት ንትሽዓተ ወርሕ ቀጸለ ብጠቕላላ 45,000 ወተሃደራት ልፍንቲ ክሃልቁም ከለዉ ካብ ጸላእቶም ትርካውያን እውን 6,000 ዝኾኑ ሞቱ። ቸርችል ናይዚ ኩሉ ዕንወት ተሓታቲ ኮይኑ ተራእየ። ስለዚ ከይፈተወ ካብ ዝነበሮ ናይ ፓርላማ መንበርን ካብ ዓለመ ፖለቲካን ክእለ ተገደደ። ቸርችል ነዚ ካብ ፖለቲካ ዝተገለፈሉ ዕድል ናብ ዓውደ ውግእ ንኽምለስ ተጠቕመሉ። እቲ ኣብ ቀዳማይ ኩናት ዓለም ካብ ዝተኻየዱ ዝመረሩ ውግኣት ሓደ ዝኾነን ክሳብ ሎሚ ብብዙሓት ዝዝከረን ውግእ ጋሊፖሊ ቸርችል ዝወጠኖ እዩ ተባሂሉ እቲ ፍሽለት ክሳብ ዕለተ ሞቱ ካህኖ ነበረ። እናሓንሳብ ፖለቲካውያን መተሃላለኽቱ ካሕርቕዎም ዝደልዩ ነዳርደኔል ዘክር እናበሉ የባጭውሉ እሞ ንሱ ድማ ብሕርቃን ይተክኽ ነይሩ ይበሃል። ናብተን ዓመታት ፖለቲካዊ ስደት ኢሉ ዝጽውዐን ካብ ፖለቲካ ዝረሓቐለን እዋናት ዘብቅዖ ካልእ ምኽንያት እውን ኣይተሳእነን። ኣብ 1929 ነታ ኣብ ትሕቲ ግዝኣት ብሪጣንያ ትመሓደር ዝነበረት ህንዲ ርእሰ ምሕደራ ነፍቅደላ ዶ ወይስ ኣይፋል ዝብል ክትዕ ተላዕለ። ቸርችል ከም ወዲ መስፍን መጠን ዓብ ደጋፊ እምበረጠራዊ ብሪጣንያ ብምንባሩ ነታ ሓሳብ ኣትሪሩ ተቃወመ። ነታ ኣብ ህንዲ ዘይጎነፃዊ ቃልሲ ብምግባር ዘሸጉሮም ዝነበረ ጋንዲ ይፈትዎ ኣይነበረን። እኳ ደኣ ከም ዓባ ሓደጋ ንእምበረጠራዊ ብሪጣንያ ገይሩ ረኣዮ። ጋንዲ ክጸውም ኢሉ ስለ ዘፈራርሐ ጥራይ ክፍታሕ ኣብሉን። እንተ ደኣ ሞይቱ ካብ ሕማቕ ሰብን ጸላእ እምበረጠራውነትን ኢና ክንገላገል በለ። ዘረቡ ይኹን ሓሳባቱ ብዘይካ ካብቶም ሕሉፋት የማናውያን ካብ ዝኾነ ካልእ ሓይሊ ተቐባልነት ኣይረኸበን። ውልቃዊ ህይወት መጀስ ብዛዕባ ታሪክ ህይወት መራሒ ሃገረ ብሪጣንያን ፖለቲካዊ ህይወቱን ብዙሕ ተጻሒፉን ተባሂሉን እዩ። ግን ቸርችል ካብ ፖለቲካዊ ህይወቱ ወጻኢ ኣብ ቤቱ ከመይ ዓይነት ሰብኣይ ነይሩ? ንዕሩኽቱን ቤተሰቡን ከመይ ዝኣመሰለ ሰብ ኮን ነይሩ ይኸውን? ክለመንቲን ሆዜር ንወዲ 29 ዓመት ዊንስተን ኣብ 1904 ኣብ ሓደ ሳዕስዒት ንፈለማ እዋን ክትረኽቦን ከላ ብዙሕ ኣይትመሰጠትን። ምስኡ ክስዕስዕ ሓተታን ዝኾነ ዘረባ ይምልቐን። ብድሆል መንፈስ ስቑኢሉ ጥራይ ኣተውኪሩ ጠመታ። እታ ምሸት ብኸምኡ ድሕሪ ምሕላፋ ደጊሙ ክረኽባ 4 ዓመታት ወሰደሉ። ድሕሪ 4 ዓመታት ግን ኣብ ሓደ ናይ ድራር እንጉዶት ረኸባ እሞ ብዕላሉ መሰጣ እሞ ብስነ ስርዓቱ ኣድነቐቶ እሞ ንምሉእ ህይወታ ኣብ ፍቕሪ ጣሓለት። እቶም መጻምድቲ ኣብ 1908 ምስ ተመርዓዉ ን57 ዓመታት ዝቐጸለ ጽኑዕ ሓዳር መስረቱ ክሳብ ቸርችል ብሞት ዘፍለ። ወላ እኳ ፖለቲካዊ ስነ ሓሳባ ካብ ናይ ሰብኣያ ዝተፈለየ እንተነበረ ወትሩ ኣብ ጎኑ ደውኳ ምባል ግን ኣይዓገታን። ኣብ ኩሉ ነገራት ተማኽሮ ክትገንሖ ትኽእልን ዝሰምዓን እንኮ ሰብ እውን ንሳ እያ ነይራ። ክለመንቲን ሓደ እዋን ኣብ ክንዲ ቀምሽ ስረ ጌራ እንተትፍጠር ንሳ ንባዕላ ዓባይ መራሒት ሃገር ክትከውን ትኽእል ምንባራ ገለጸት። ብርግጽ ሽዑ ጊዜ ደቂ ኣንስትዮ ብሪጣንያ ቀምሽ እምበር ስረ ይወድያ ኣይነበራን። ርእይቶ ክለመንቲን ድማ ነታ ኣብ ሕብረተሰብ ዝነበረ ጭቆናን ኣድልዎን ኣብ ልዕሊ ደቂ ኣንስትዮ ዘንጸባርቕ ኮነ። ዊንስተን ብውልቀ ጠባዩ ኣዝዩ ስምዒታውን ደረቐኛን እዩ። ንሰበይቱ ብዛዕባ ዝነበሮ ፍቕሪ ግን ኣዝዩ ዝኾርዓሉን ንኹሉ ዘውርየሉን እዩ ዝነበረ። ሓደ እዋን ምስ ፕሬዚደንት ኣሜሪካ ሩዝቨልትን በዓልቲ ቤቱን እናዕደለ ከምዚ ኢሉ ተመክሐ። ንክለሜንትን ኩሉ እየ ዝነግራ። እዚ ዘረባ ሽዑ ጊዜ ሓደ ላዕለዋይ መራሒ ብሪጣንያ ወላ ምስጢራት ናይ ሃገሩ ምስ በዓልቲ ቤቱ ይዛረበሉ ማለት ድዩ ዝብል ግርምቲ ፈጠረ። እታ ካብ መሳፍንቲ ዝተወልደት ክለመንቲን
ምስ ቸርችል ዝገበረቶ ሓዳር ካብ ሰማያት ሃብታ ኣውዲቑ ስለመደቶ ሕንቃቐ ኣስኢንዋ ከይኣክል ናይ በዓል ቤታ ሓሻሽ ባህሪ እውን ክትፃወሮ ዝኸብዳ ነበረ። ጠላዕ ዝፈቱ ካብ መስተ ዘይዕርፍ ዝነበረ ቸርችል ብዙሕ እዋን ናብ ዕዳ ይኣቱ እሞ ክለመንቲን ናዝያ ተሓረቕ። ብፍላይ ሓደ እዋን ብሰንኪ ዝባህሪኡ ኣብ ርእሱ ክትዕ ኣተው እሞ ክለመንቲን ቢያት ትልዒላ ወርወረትሉ። ዊንስተን ንቑርባ ምደጠ። ሓደ እዋን ንሳ ኣብ ሳዕረ ሕርስን ከላ ንሱ ኣብ ጎና ኣብ ክንዲ ምዃን ንበይኑ ኸይዱ ኣብ ቻርትወል ዝርከብ መንበሪ ቤቶም ክገዝእ ምውዓሉ እውን ንሓዋሩ ዘቐየማ ተግባሩ ነበረ። እንተኾነ ፍቕሮም ነዚ ኩሉ ክሰግድ ዝኽእል ጽኑዕ ነይሩ። እንዳ ቸርችል 5 ውሉዳት ክፈርዩ ከለዉ ሓንቲ ጓሎም ማሪጎልድ ግን ሎሚ ብቐሊል ክፍወስ ይኽእል ብዝነበረ ሕማም ሰፕቲሲሚያ ማለት ረኽሲ ደም ኣብ 2 ዓመትን መንፈቓን ሞተት። ቸርችል ዋላ እኳ ብሰንኪ ስርሑ ብዙሕ እዋን ካብ ቤቱ ርሒቑ ከሕልፎ ይግደድ እንተነበረ ኣዝዩ ንፉዕ ኣቦ መንባሩ ይንገረሉ። ስድርኡ ኣብ ልዕሊኡ ዝፈጸሞ ንውልድካ ናይ ዘይምሕብሓብን መቕራብን በደል ኣብ ደቁ ንኸይድገም ብዝተኻእሎ መጠን ንደቁ ብዙሕ ግዜን ሕንቃቐን ክህቦም ፈተነ። ንደቁ ዝተፈላለዩ መጻወቲታት ባዕሉ ይሰርሓሎም ነበረ። ቸርችል ነቲ ዝነብረሉ ገዛ ኣብ ውሽጢ 40 ዓመት ባዕሉ እናነደቐን እናፍረሰን ኣዝዩ እጹብ ድንቂ ከም ዝኸውን ገይሮም መሓየሾ። ንሱ ኣዝዩ ኢደ ስራሓት ዝፈቱ ኣዝዩ ንፉዕ ነዳቂ ነይሩ። ስድራ ቸርችል ኣብ እንስሳታት ብዘለዎም ፍቕሪ እውን ሉልያት እዮም። ገዝኡ መካነ እንስሳ ክሳብ ዝመስል እንስሳታት ምእካብን ምሕብሓብን ይፈቱ ነበረ። ወዲ 14 ዓመት እንከሎ ዶዶ ዝተባህለ ከልቡ ንምግዛእ ብሽክለትኡ ክሳብ ሸይጥ ኮነ። ምስ ዓበይ እውን ኣብ ቤቱ ብዙሓት ኣኽላባት፣ ደማሙ፣ ኣባጊዕ፣ ሓሰማታት፣ ኣፍራስ፣ ጽምብላሊዕ፣ ዓሳታት፣ ማይ ደርሆ፣ ወረቅ፣ ሓደ እዋንሲ ፓፓጋሎ ከይተረፈ ነበሮ። ገለ ሓሜቲ ከም ዝብልዎ ቸርችል ነዚ ፓፓጋሎ ንሂትለር ናዝን ምጽራፍ ኣልሚድዎ መንባሩ እዩ ዝንገር። ቸርችል ካብ ፖለቲካን መድሓን ሃገሩን ካብ ክለመንቲንን እቶም እንስሳታትን ግዜ ክተርፎም ከሎ ምቕባእ፣ ምጽሓፍ፣ ኣብ ገዝኡ ምንዳእ፣ ጠላዕ ምጽዋትን ምስ ብጸቱ ናብ ዝተፈላለዩ ቦታታት ምዝዋርን ይፈቱ ነበረ። እተን ናይ ጸላም ሰዓታት ምናልባት ሂትለርን ንሱ ዝመርሖ ናዝን ኣብ ጀርመን ነጊሶም ሰላም ዓለም ምዝራግ እንተዘይጅምሩ ቸርችል ቀዳማይ ሚኒስተር ኣንበይ ምኾነን። ኣብ 1929 ናይ ካቢነ መንበሩ ድሕሪ ምሕዳጉ ብዙሓት መኸተምታ ፖለቲካዊ ህይወቱ መሲልዎም ነበረ። እንተኾነ ዋላ እኳ ካብ ፖለቲካ እንተረሓቐ ካብ ዓይኒ ህዝቢ ግን ኣይተሰወረን። መጽሓፍትን ዓንቀጻትን ምጽሓፍ፣ መደረታት ምግባር ኣየቋረጸን። በዚ ድማ ካብ ፈለምኡ ትሒዙ ብዛዕባ ሓደገኝነት ሂትለር ከስተውዕልን ንህዝቡ ከጠንቅቕን ኣይተጸገመን። ድሒሩ ኣብ መዘክሩ ጽሓፎ ከምዚ ይንበብ። ናይ ዝሓለፉ 6 ዓመታት መጠንቀቕታይ ኣዝዮም ብዙሓት ኣዝዮም ዝርዝራውያን እዮም ነይሮም። ሕጂ ብዙሓት ይጻብእዎም ኣለዉ። ግን ኢልናካ ነርና ክብለኒ ዝኽእል ሓደ እኳ ይርከብን። ኣብ ምፍላም እቲ ኹናት ናይ ሽዑ ቀዳማይ ሚኒስተር ነቪል ቻምበርሊን መጀመርያ ምስ ሂትለር ዕርቂ ንምግባር ፈቲን እኳ እንተነበረ ምቕናዕ ምስ ኣብዮ ግን ናብ ኪናት ኣምርሐ። ሽዑ ድማ እዩ ነቲ ተግባራት ሂትለር ቀዲሙ ዘስተባሃለ ግን በቓላት ዝጻብኦ ዝነበረ ቸርችል ከም ላዕለዋይ ኣዛዚ ሓይሊ ባሕሪ ኮይኑ ንኽሰርሕ ናብ ካቢኑ ዝጸውዖ።
መቸስ ዕድለኛ ሃገር ሓደጋን ክወድቆ ጸላእትን ክበስሕዎ ፖለቲካዊ ፍልልያቶም ንጎኑ ወንዚፎም ሓቢሮም ንምስራሕ ዝኽእሉ መራሕቲ ኣይሳእንዎን። ብሪጣንያ እምበኣር ከም ዝኣመሰሉ መራሕቲ ነበርዋ። ቸርችል እውን ጻውዒቱ ተቐቢሉ ደክዕ ናብቲ ኣብ ቀዳማይ ኩናት ዓለም ዝነበሮ ሓላፍነትን ቦታን ተመዲሱ ስርሑ ጀመረ። ቸምበርሊን ብዛዕባ ሂትለርን ኣተንኡን ዝገበሮ ጌጋ ንዑኡን ንብሪጣንያን ብወቢሉ ድማ ንዓለም ከቢድ ዋጋ ክፈለ። ንምስፍሕፋሕ ናዚ ክገትእ ብዘይምኽኣሉ ብፍላይ ናዚ ኣብ 1940 ንኖርዌይ ክወራ እንከሎ ክከላኸለላ ብዘይምኽኣሉ ስልጣኑ ንምኽሳር ጠንቂ ኾነ። ኣብቲ ብሪጣንያ ኣብ ጸልማት ሰዓት ዝኣተወትሉ ህሞት ድማ ነቲ ንህላውነት ሃገርን ዓለምን ናስጋእ ዝኾነ ወረራ ናዚ ንምክልኻል ነቲ ጸልማት ስዒሩ ንህዝቡ ናብ ብርሃን ንምምራሕ ቸርችል መንበረ ስልጣን ተረከበ። ኣብታ ቸርችል ስልጣን ዝተረከበላ ዕለት ግንቦት 10 ሂትለር ንሆላንድን ቤልጅምን ወረረ። ቸርችል መዲሩ ዘስምዕ ተዛሪቡ ዘእምን ነበረ። ስለዚ ኣብቲ ጸላም ሰዓት ብመደርኡ ሞራል ህዝቡን ሰራዊቱን ክባቢሉ ዓባይ ብሪጣንያ ነቲ ጸላም ሓሊፋ ብርሃን ክትርኢ ምዃና ተስፋ ሃበ። ገለ ካብቶም ኣብ ምጅማርቱ ኩናት ዝገበሮም መደረታት ሎሚ ካብቶም ኣዝዮም ሓያላት ዝበሃሉ ናይ ቋንቋ እንግሊዝ ሓረጋት እናተቖጽሩ ከም ጠቕስታት ኮይኖም የገልግሉ። ወላ እውን ናብቲ ተስፋ ዘቑርጽ ህሞት ክስዕር እምበር ክሰዓር ከም ዝኽእል ሓሲቦ ይፈልጥን። ፈረንሳይ ኣብ ኢድ ናዚ ምስ ወደቐት ብሪጣንያ ኣብቲ ኩናት ንበይና ተረፈት። ቸርችል እታ ደሴት ሃገሩ ብዘይ ኣሜሪካ ነቲ ኩናት ንበይና ክትዕወተሉ ከም ዘይከኣላ ኣመነ። ካብኡ ሓሊፉ ኣብቲ ጸላም ሰዓት ኣይኮነን ሓገዝ ፈተውቱ ሓገዝ ጸላእቱ እውን እንተኾነ ዝደልየሉ ጊዜ ኾነ። ሂትለር ንሩስያ ድሕሪ ምውራሩ ቸርችል ከም ሰናይ ዕድል ገይሩ ቆጸሮ። ስለዚ ምስቲ ኮሚኒስት እናበለ ጸርፎ ዝነበረ ስታሊን ሓቢሩ ንናዚ ክስዕረሉ ዝኽእል ሽርክነት ወጠነ። ብሪጣንያ ብዝከኣላ ኩሉ ንስታሊን ምሕጋዝ ጀመረት። ግን ኣብ ልዕሊ እቲ ናይ 3 ዓበይቲ መራሕቲ ዝተባሃለሉ ልፍንቲ ንኽፍጠር ቸርችል ምስ ፕሬዚደንት ኣሜሪካ ፍራንክሊን ሩዝቨልት ዕርክነት ክፈጥር ነበሮ። ነዚ ገይሩ ነታ ዓለም ሙሉእ እናተዋድአ ሕጹብ ኢደይ ከም ጲላጦስ ኢላ ክትዕዘብ ዝኸረመት ሕቡራት መንግስታት ኣሜሪካ ኣብ ጎኑ ኮይና ኩናት ንኽስለፍ ንኽገብር ኣብ መንጎቱ ኩናት ናብ ሕቡራት መንግስታት ኣሜሪካ ከደ። ዝዓደሞ ዘይብሉ ባዕሉ ዕድም ኮይኑ ድማ ድሕርቲ ሕቡራት መንግስታት ብጃፓን ዝተጠቕዓትሉ ናይ ፐርል ሃርበር ፍጻመ ኣብ 2 ሰሙኑ ናብ ዋይት ሃውስ ደበኽ በለ። ኣብ ኣሜሪካ ን3 ሳምንታት ተቐሚጡ ክሪስማስ ሓሊፉ ከምቲ በዓልቲ ቤት ፕሬዚደንት ኣሜሪካ ኢሌኖር ሩዝቨልት ዝበለቶ ክሳብ ዝምኖ ቀነየ። እንተኾነ ትጻንሖቱ ኣዝዩ ኣገዳሲ ምንባሩ መስከረ። ሓገዝ ኣሜሪካ ጥራይ ዘይኮነ ሽርክነት ክልቲአን ሃገራትን መንግስታትን እውን ክጣናኸራ ኸኣለ። እቶም ክልተ መራሕቲ ቀትሪ ከውግዑን ክዘናግዑን ለይቲ ድማ ንናዚ ክስዕርሉ ዝኽእሉ ናይ ኩናት ውጥናትን ቅድታትን ከውፅእ ቀነዩ። ቸርችል ናብ ብሪጣንያ ድሕሪ ምምላሱ ሓድሽ ዓርኩ ፕሬዚደንት ፍራንክሊን ሩዝቨልት ኣዝዩ ናፍቆ። ፕሬዚደንት ሩዝቨልት ኣብ ሓደ ካብ ደብዳቤታቱ ድማ ከም ዝኽብል ጸሓፈሉ ምሳኻ ኣብ ሓደ ዕቁድ ኣብ ሓደ ዘመን ምህላውን ምንባርን ኣዝዩ ባህ ዘብል እዩ። ኣሜሪካውያን ናብ ኩናት ምስ ምእታዎም ሩስያውያን እውን ኣብ ጎኒ ልፍንቲ ኮይኖም ክቃለሱ ምስ ምጅማሮም ሓይልታት ሂትለር ክሰዓሩ ጀመሩ። ኣብ 8 ግንቦት 1945 ናዚ ጀርመን
بوقع تسعره سلسة أوارح دحيرو جابان ون إذا هبتمو اتأسكاقي كالاي كوينات عالم بو أبكعه اتذكرم نجر اتهبوب قداماي مينستر تشرشل اتنبرت أنان عالمن كابتف آزر حانة تشرشل أبتا عمدتي يابس قبر مرجع توالاليرو سلسة شنفة كاب سلطان كورد مقدادي نيرو نسون سلطان بحيلة جبت أي بلان كم راح تفريقها سلطان من نواح هزبون متلال شتاراتات أي محزن كم تلم دمعراف تزي مريسكم من دعا يلك إلو سلطان لقاقه ديمقراسي كبرو مجم موداتا دحرتو قيناتون تغنى تشرشل عالم قدات كم مسلاو أعرفن أنصار مسفحفح كومينيزم سوفيت حبرتن بزح مدرتاتن متنقعتاتن هبه اتي حسيناو مقارجا كبل زغلص أفلليات زحل كينات دحيرو بمندق برلين كون كوينوس كسابلومي كم كيار مقلسي زحل كينات كويني يذكر نت دحيرو إيروبا حبرت كفتر تنك زخنه ناي مجمريا وعل إيروبا محبرسب حسينن كسلن بمقوام እውን ይፍለጥ እቲ ማሕበር ሃገራት ኤውሮጳ ሓጺንን ከሰልን ንምፍራይ ኣብ ክንዲ ዝወዳደራ ሓቢረን ክሰርሓ ዝእምም ይንበር ቸርችል ግን ንቁጠባዊ ልዕላውነት ዓባይ ብሪጣንያ ዝጻረር ስነ ሓሳብ ገይሩ ይወስዶ ነበረ ኣብ 1951 ከም ብሓድሽ ተመሪጹ ንሓጺር ግዜ ከም ቀዳማይ ሚኒስተር ብምዃን ኣገልገለ ኣብ 80 ዓመቱ ካብ ዳግማይ ናይ ቀዳማይ ሚኒስተርነት ስርሑ ክሰናበት እንከሎ ኩነታት ጥዕንኡ ኣዝዩ ከንቆልቁል ጀመረ ቸርችል ኣብ ታሪኽ ስሙ ንኽጽሕፍ ዝገበሮ ጻዕሪ ብፖለቲካዊ ተጋደሉኡን ስልጣኑን ብህቡብ ዝንኡን ጅግንነቱን ጥራይ ዘይኮነ ታሪኽ ህይወቱ ብገዛ ርእሱ ብምጽሓፉን ንዘመናት ስሙ ኣብ ገጻት ታሪኽ ንምቕማጥ ተገሀ እዚ ድማ እዩ ስሙ ዝበዝሕ ግዜ በትንሱ ጸሓፎ ሰናይ መወከሲታትን እወንታዊ ዛዕባታትን ክለዓል ጽልዋ ዘሕደረ ተቃውምቱ ግን ቸርችል ጅግና ዳ ኣይኹን እምበር ዓለተኛ ነይሩ ብፍላይ ኣብ መሰል ጸለምቲ ኣሜሪካውያን ኣብ መሰል ኣፓርታይድ ደቡብ ኣፍሪካ ኣብ መሰል ናጽነት ጸለምቲ ህዝብታት ከምኡውን ኣብ መሰል ናጽነት ብሪጣንያ ዝተኸተለዋ ኣካይዳ እንዳልዓሉ ዓለተኛን እምባራጠራውን ምንባሩ ይዝክሩ ንሱ ግን እዝን ዝኸምዝን ቀዲሙ ከም ዝተረድአ ንነብሱ ብጽቡቕ መንገዲ ጥራይ ዝርኢ መጽሓፍቲ ጽሒፉ እዩ ድሕሪ ምዝዛም ካልኣይ ኩናት ዓለም ቸርችል ንዝርዝር ብሉጽ መሸጣ መጽሓፍቲ ዝባሓተ ካልኣይ ኩናት ዓለም ዘርእስቱ ተኸታታሊ ቅጽታት ዘለዎ ዓብን ዝርዝራውን መጽሓፍ ብምሕታም ኣብ 1953 ተዓዋቲ ሽልማት ኖቤል ስነ ጽሑፍ ክኸውን እውን በቕዐ ኣብታ ዓመት ብንግስቲ ኤልሳቤጥ እቲ ክቡር ስልማት ፈረሰኛ ወይ ናይት እውን ተቐብአ ኣብ 1965 ብዘጋጠሞ ወቕዕ ልቢ ድሕሪ ናይ 2 ሳምንታት ሕክምናዊ ክንክን ቸርችል ካብዚ ዓለም ተሰናበተ ዓለም ብስምባደ ዝቆመት መሰለት ብዙሓት ጋዜጠኛታትን ጸሓፍትን መወዳእታ ዘመን ወይ The End of an Era ብምባል ንዕልፈቱ ገለጽዎ ክቡራት ተኸታተልቲ ንኽልተ ክፋላት ዝቐጸለ ታሪኽ ህይወት ቸርችል ኣብዚ ብቅዒሎ ኣዳላውን ኣቕራብን እዚ መደብ ኣስመሮም ሃይለ እየ ነይረ ንዝተረፉ መደባት ሬድዮ ኤረና ሰናይ ምክትታል ይምነየልኩም ሻሎም